በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን፣ ክብሪ ይስፋሕ መድኃኔዓለም አሜን። ናይ ሎሙዓንቲ ዝንበብ ስንክሳር ዘወርሃ ነሓሴ 17 ወላዲተ አምላክ ልሳን ኩነኒ። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ፣ ዝኽረ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። ነሓሴ 17 ኣብ ኩሉ ኩርናዓት ዓለም ዘለኹም ኩልኹም ቅዱስ እስጢፋኖስ ብቓል ኪዳኑ ይሓልኹም። አቡነ ገሪማ ብቓል ኪዳኖም ብጸሎቶም ይዓቅብኹም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ነሓሴ 17 ዝንበብ ስንክሳር ሰማዕታት ቅዱስ እንስጣዎስን ሓው ቅዱስ አክራጥስን ዕረፍቶም እዩ። ከምኡውን በዛ ዕለት ብብዙሕ መከራ ሰማዕትነቱ ብዓወት ዝፈጸመ ቅዱስ ያዕቆብ ዕረፍቲ እዩ። ሰማዕት ቅዱስ እንጣዎስ። እዚ ቅዱስ እንጣዎስ ኣቐዲሙ ንጎይታና ክርስቶስ ዝኸሓደ ሰብ ነበረ። ገንዘብ ምእካብ ድማ ብዙሕ ይተግህ ነበረ። ኣብ ሓደ ዕለት ድማ ናብ ከተማ ደማስቆ ከደ። ናይ ባዕሎም መዓልቲ ስለ ዝነበረ ኩሎም ህዝቢ ተኣኪቦም ከለዉ ናብ ውሽጢ ናይ ምብራቓዊ ቅዱስ ቴዎድሮስ ቤተ ክርስቲያን ኣተወ። ኣትዩ ድማ ንንዋያተ ቅዱሳት ከቃጽል ጀመረ። ንቅዱስ መስቀል ድማ ሰበረ። ድሕሪኡ ኣብ ውሽጢ ሰማይ ናይ እሳት ፍላጻታት ንኸሓድቲ ክነድፎም ረአየ። ንሕኡ ድማ ኣብ የማናይ ጎኑ ሓንቲ ፍላጻ ነደፈቶ። ኣብቲ ጊዜ ድማ ተጨኒቑ ረሃጹ ተንጸፍጸፈ። ኣብ ናይ ጭንቂ ሓሳብ ኮይኑ ድማ ከምዚ ኢሉ ብዓውታ ተዛረበ። ኦ ናይ ቅዱስ ቴዎድሮስ ኣምላኽ ኢየሱስ ክርስቶስ ኣባኻ ኣመንኩ በለ። ደጊሙ ድማ ካልእ ኣምላኽ ከየምልኽ ብልቦናኡ ቃል ኣተወ። ኣብ ውሽጢ ቤተ ክርስቲያን ዝነበሩ ሰባት ድማ ኣብ ልዕሊኡ ዝተፈጥረ ነገር ኣይፈለጡን ነበሩ እሞ፣ ነገር ግን ገዓሩን ዝዛረቦ ዝነበረን ሰሚዖም ኣድነቑ። እንጣዎስ ድማ ኤልያስ ናብ ዝበሃል ጳጳስ ከይዱ ኣብ ልዕሊኡ ዝኾነ ኩሉ ነገሮ። ናይ ክርስትና ጥምቀት ከጥምቆ ድማ ልመኖ። እቲ ጳጳስ ድማ ኣብ ልዕሊ ማይ ምስ ጸለየ ናይ ብርሃን ዓንዲ ከም ቀስተ ደመና ኮይኑ ኩሎም ህዝቢ እንዳረኣይዎ ወረደ። እንጣዎስ ከዓ ተጠመቐ። ብዝተመልከትዎ ተኣምር ድማ ምስኡ 10,798 ሰባት ኣሚኖም ብሓንሳብ ተጠመቑ። ብጣዕሚ ብዙሕ ህዝቢ ማለት እዩ። ቅዱስ እንጣዎስ ከዓ ከምዚ በለ፣ እነሆ እዚ እናኣድነቕኩ ከለኹ ራእይ ተመልከትኩ። ብርሃን ዝለበሰት ሰበይቲ ኢደይ ሓዘት እሞ ወሲዳ ናብ ኢየሩሳሌም ኣብፅሐትኒ፣ ናብ መሰዊኡ ከዓ ኣቕረበትኒ። ቅዱስ ቁርባን ንምቕባል ተቐረብኩ። ኣብቲ ውሽጢ መሰዊኢ ከዓ ጻዕዳ በጊዕ ረኣኹ። ካህን ድማ ብዕርፊ መስቀል ኣብ ዝሰውኦ ጊዜ ድሙ ናብ ውሽጢ ጽዋዕ ተወሰኸ። ካብኡ ከዓ ናይ ክርስቶስ ስጋን ደምን ምስ ተቐበልኩ እቲ ስጋ ንጹህ ሕብስቲ እቲ ደም ከዓ ንጹህ ወይኒ ኾነ ኢሉ ዝረኣዮ ነገሮም። ድሕሪዚ ከዓ ኣብ ጎደና ደማስቆ ክጓዓዛ ቀዲሞም ዝፈልጥዎ ሰባት ሓዝዎ እሞ ናብ ንጉስ ወሰድዎ። ንጉስ ከዓ ቅዱስ እንጣዎስ ንክርስቶስ ምእማኑ ርእዩ፣ ብክርስቶስ ምእማንካ ግደፍ በሎ። ቅዱስ እንጣዎስ ከዓ ፈጺሙ ንጎይታና ከም ዘይክሕዶ ምስ ነገሮ እቲ ንጉስ ከዓ ብጣዕሚ ብምቕጣዕ ኣስናኑ ክሳብ ዝረግፍ ንኣፉ ኣህረሞ። ደሙ ከዓ ኣብ ልዕሊ ምድሪ ፈሰሰ። ቀጺሎም ከዓ ኣኽሊል ማይን ከየጥዓሙ ኣብ ጉንዲ ን7 መዓልቲ ኣሰርዎ። ቀጺሎም እውን ናብ ደገ ኣውፂኦም ዲን ሙጫ ዝፍት ምስ ሰብን ካልኦት ዝጐድኡ ነገራት ሓዋዊሶም ናብ ውሽጢ ዘንድድዎ እሳት ኣተውዎ። ካብኡ ከዓ ጥዑም መዓዛ ሽታ ወፀ። እቶም ወተሃደራት ከዓ ንቅዱስ እንጣዎስ ኣብ ውሽጢ እሳት ኮይኑ ክጽሊ ረኸብዎ። እቲ እሳት ምንም ኣይተንከፎን ነበረ እሞ
ብምድናቕ ናብ ንጉስ ወሰድዎ። ንጉስ ከዓ ናይቲ እቶን እሳት ከየቃጸሎ ምስ ረኣየ ብጣዕሚ ተገሪሙ ናይ ስራይ ሓይሊ መዓዝ ተማሂርካ በሎ። ቅዱስ እንጣዎስ ከዓ ንንጉስ ስራይስ ኣይፈልጥን፣ ነገር ግን ክብርን ምስጋናን ይኹን እሞ ብጎይታይን ኣምላኸይን ኢየሱስ ክርስቶስ ሓይሊ ከሕፍረካ እየ በሎ። በዚ ግዜ ንጉስ ብቁጥዓ ተመሊኡ ንቅዱስ እንጣዎስ ርእሱ ብሰይፊ ንክቆርጽዎ አዘዘ። ሽዑ እዚ ቅዱስ ኣቦና ገጹ ናብ ምብራቕ መሊሱ ምስ ጸለየ ካብ ሰማይ ከምዚ ዝብል ቃል መጸ። ምስ እስጢፋኖስን ምስ ቅዱስ ጊዮርጊስን ከተዕርፍ ኣገልጋልየይ ብሰላም ናባይ ነዓ። ቅዱስ እንጣዎስ ከዓ እዚ ድምፂ ካብ ሰማይ ምስ ሰምዐ ጸሎቱ ወዲኡ ብምፍጻም ብደስታ ክስይፍዎ ክሳዱ ኣሕሊፉ ሃቦም። እቶም ወታደራት ከዓ ክሳዱ ሰይፈምዎ ሰማዕትነት ፍጻሜኡ ኮነ። ካብ ስጋኡ ከዓ ስፍርን ቁጽርን ዘይብሎም ድንቂ ተኣምራት ተገሊጾም ተረኣዩ። ዳግም እውን ንቅዱስ እንጣዎስ ሓው ቅዱስ ኣክራጥስን ምስክር ኮይኑ በዛ ዕለት ዓረፈ። ናይዞም ሰማዕታት ረድኤት በረኸቶም ይሕደረና፣ ብጸሎቶም ይምሓረና፣ ኣሜን። ሰማዕቱ ቅዱስ ያዕቆብ። እዚ ቅዱስ እዚ ከዓ ካብ ደቡባዊ ግብፂ ኣቡስ ኣውራጃ ዝተረኽበ ዓብይ ሰማዕት እዩ። ወለዱ ኣመንቲ ክርስቲያን ስለ ዝነበሩ ብሃይማኖት ኮትኩቶም ኣዕበይዎ። ቅድሚኡ ከዓ 3 ኣዋልድ ቆልዑ ወሊዶም ነበሩ። 3 ቆልዑ ሃይማኖትን ንኽምሃራ ንገዳም ሃብወን ምስ ተምሃራ ከዓ ደቆም ካብ ናይ ደናግል ገዳም ምውፃእ ኣበያኦም። እዚ ከዓ ቅዱስ ያዕቆብ በዚ ወቕቲ ብምውላዱ መጸናንዒ ኮኖም። ንሱ ከዓ ጓሳ ኮይኑ ኣብ ልዕሊ ንብረት ኣብኡ ኣዛዚ ኮነ። መዓልቲ መዓልቲ ኣብ ስራሕ ኣብ ጓስነት ይውዕል፣ ለይቲ ለይቲ ድማ ኣብ ውሽጢ ጉድጓድ ማይ ዝመልአ ኣትዩ ክጽልይ ሓድር ነበረ። በረኸቱ ይሕደረና። ኣብ ዘመኑ ከዓ ሰይጣን ኣብ ልዕሊ ክርስቲያን ዓብይ መከራ ኣምጽአ። ብዙሓት ክርስቲያን ከዓ ሰማዕታት ኮኑ። ቅዱስ ያዕቆብ ከዓ ሰማዕት ንኽኸውን ፈተወ እሞ ናብቲ ከሓዲ ንጉስ ከደ። ነቶም ናይ ንጉስ ዝረኸሱ ኣማልኽቱ እውን ረገሞም። ንጉስ ከዓ እዚ ምስ ሰምዐ ብጣዕሚ ተቖጢዑ ብዝተፈላለየ ኣሰቃይ ኣሰቃዮ። እምኒ ኣብ እሳት ኣሲሮም ኣብ ልዕሊ ከብዱ ገበርዎ። ከምኡውን ማቕ ኣልቢሶም ጠቕሊሎም ኣብ ውሽጢ ባሕሪ ደርበይዎ። ነገር ግን ዝተኣዘዘ መልኣኽ መጺኡ ኣድሓኖ፣ ደጊሙ ኣብ ቅድሚ ንጉስ ኣቆሞ። እቲ ንጉስ ከዓ ፈርማ ናብ እትበሃል ሃገር ወሰዶ እሞ ምስ ስቃዮም ቀጸሉ። ብመጀመርታ መልሓሱ ቆረጽዎ፣ ቀጺሎም ከዓ ኣዒንቱ በብተራ ኣውጽእዎ። ሰብነቱ ከዓ ብመጋዝ ቆራሪጾም ደርበይዎ። ሕጂ እውን መልኣኽ ቅዱስ ሱርያል መጺኡ ካብዚ ኩሉ ኣሰቃቂ መከራ ኣድሓኖ። ፍጹም ጥዑይ ገይሩ ከዓ ኣብ ቅድሚ መኮንን ኣቆሞ። እቲ መኮንን ከዓ ኣብ መጨረሻ ምስ ስቃይ ኣብ ዝሰልቸዎ ግዜ ርእሱ ብሰይፊ ንኽቖርጽዎ ኣዘዘ። ቅዱስ ያዕቆብ ከዓ ጸሎቱ ምስ ወድኡ ነፍሱ ንእግዚኣብሔር ሂቡ ክሳዱ ንኽስይፍዎ ኣመቻችኡ ሃቦም እሞ ሰማዕትነቱ ብዓወት ፈጸመ። ናይ ሰማዕታት ናይ ቅዱሳን ያዕቆብ ረድኤት በረኸቱ ይሕደረና፣ ብጸሎቱ ይምሓረና፣ ኣሜን። ነሓሴ 17 ዝኽበሩ ዓመታዊ ናይ ቅዱሳን በዓላት ተስካረ ፍልሰታ ለማርያም ድንግል፣ ቅዱስ እንጣዎስ ኣሞራዊ ሰማዕት፣ ቅዱስ ያዕቆብ ግብፃዊ ሰማዕት፣ ቅዱስ ኣክራጥስ ሰማዕት፣ ኣባ እለእስክንድሮስ ዘቁስጥንጥንያ። ወርሓዊ በዓላት ድማ ቅዱስ እስጢፋኖስ ሊቀ ዲያቆናት ቀዳማይ ሰማዕት፣ ቅዱስ ያዕቆብ ሐዋርያ ወልደ ዘብዴዎስ፣ ቅዱስ ኣቦ መክሲሞስና ዱማቴዎስ፣ ኣባ ገሪማ ዘመደራ፣ ኣባ ጳላሞን ፈላሲ፣ ኣባ ለትጹን የዋህ፣ ቅዱስ ኤጲፋንዮስ ሊቅ ዘደሰተ ቆጵሮስ። ኣሜን። ክርስቶስ ኢየሱስ ንሓጥኣን ከድሕን መጸ ዝብል ቃል እሙን እዩ። ብምልኡ ክንቅበሎ ዝግበአና ቃል እዩ። ካብ ኩሎም ሓጥኣን ዝገደደ ከዓ ኣነ እየ። በዚ ምኽንያት እዚ ድማ ኣነ እየ ምሕረት ዝረኸብኩ ማለት ጎይታ ኢየሱስ ክርስቶስ ነቲ ወሰን ዘይብሉ ትዕግስቱ ቅድም ኣባይ ብምግላጽ ናይቶም ናብ ዘለዓለም ሕይወት ክበጽሑ ኢሎም ብእኡ ዝኣምኑ ኣርኣያ ገበረኒ ይብል
ቀዳማይ ጢሞቴዎስ ኣብ ምዕራፍ 1 ፍቕዲ 15 ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽረ ናይ ጻድቕ ንዓለም እዩ ዝነብር። ዝወደቐ ዝነጠበ ቃል ኮነ ካብ ናብባ ዘውደቕኩ ብኣፈ ቅዱሳን ትጉሃን መላእክት ይተኣረመለይ። ኣሜን ወኣሜን። ኩሎም በረኸቶም ናይ ኩሎም ቅዱሳን ምስ ኩላትና ይውዓል ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላትነነ ወባልሃነን ኩሉ እኩይ እስመ ዚአከ ይእቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በልናኪ ወድንግል በስጋኪ እመ እግዚአብሔር ጽባኦ ሰላም ለኪ ብሩክቲ አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ምልዕተ ውዳሴ ምልዕተ ሞገስ ምልዕተ ኩሉ ልዑል እግዚአብሔር ምስሌኪ ሰአሊ ወጸልዪ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማሂፀነ በክዳንኪ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን